بسم آب وولد ومنفس قدوس حدا أملاخ آمن سلام نعخن يخن كورات حواتين حاتي كمي سنبيتكم أنا سلام እግዚአብሔር أملاخ مسكن قابز حكم لقدست بيتي كريستيانة سنوات بيتي كريستيان آمين شنن بأي كم تلومر كم حبرنا قدست توادي أمنتي صغار الناس نصحف حسر زل سنصحف كأرولكم آمين حدا أبو أيوم ናውርሑቕ ዝበለ ቦታ ክጓዓዙ ምስ ጀመሩ ኣብ ፍርቂ መንገዲ ምስ በጽሑ ጫምኦም ኣሪጉ ስለ ዝነበረ እቲ ናይ የማን እግሮም ጫማ ተመንጠሰት። ጫምኦም ምስ ተመንጠሰት ኣታ ኣምላኽ እንታይ ገይረካ እየ ጉዕዞይ ብሰላም ዘይተፈጽመኒ ኢሎም ንኣምላኽ እንዳኣማረሩ ጫምኦም ንኽዕርዩ ጨርቂ ወዲ ጨርቂ ሃሰስ ክብሉ ብርክት ዝበለ ደቂቃ ወሰዱ። ድሕሪ ጫምኦም ምዕራይ እንደገና ጉዕዞኦም ጀመሩ። ቁሩብ ስጉም ምስ ኣበሉ እቲ ሒዞምዎ ዝነበሩ ቦርሳ ርዝን ዝበለት ስለ ዝነበረት ተመንጠሰት። ሕጂ እሞ ንኣምላኽ ዘማርርዎ ክነግረኩም ኣይክእልን። ብጣዕሚ እዮም ንኣምላኽ ኣማሪሮምዎ። ነቲ ቦርሳ ንኽዕርዩ ከም ቀድሞም ብርክት ዝበለ ግዜ ወሰዱ። ቦርስኦም ኣዕርዮም ጉዕዞኦም ቀጸሉ። ሓያል መንገዲ ምስ ከዱ ኣዝዩ ዓብዪ ዝኾነ ኣሰር ረጊጹ ገበል ረኸቡ። ተደኒቖም ጉዳይ ጉዕዞኦም ጥራይ ገበሩ። ሓያለ ምስ ርሑቕ ብርቱዕ ሓፍሓፍ ዝብል ድምፂ ገበል ሰምዑ። እንድሕሪት ገጾም ግልጽ እንተበሉስ በቲ ርጋጽ ገበል ዝርከበሉ መንገዲ ክንድዚ ክብልዎ ዘይኽእል ዓብዪ ገበል ዝባላዕ ደልዩ ካብ ጥምየቱ ከም ዘሎ መልሓሱ እንዳወርወረ ካብቲ ኩነታት እቲ ተዓዘቡ። ዓብዪ ፍርሃት ድማ ፈርሑ። እቶም ኣቦ ዘይፈልጥዎ ነይሮም እምበር እቲ ገበል ኣብ ነፍሲ ወከፍ 15 ደቂቓ እዩ በታ መንገዲ ዝሓልፍ ነይሩ። ድሕሪ ምስትንታን ሓልየት ኣምላኽ ሕልንኦም ክረትዖም ጀመረ። ለካ እቶም ኣብ ጫምኦምን ቦርሶኦምን ብተደጋጋሚ ከጋጥመነስ ዝኸኣለስ እተን 15 ደቂቓ ሓሊፍኒ እቲ ገበል ክሳብ ዝሓልፍ እዩ። ኣምላኽ ብኣምላኽነትካ ኣምላኺ ብኡ ምኽንያት እዩ ዘጽንሖም ዝነበረ። እግዚኣብሔር ነቶም ኣቦ ስለ ዝሓለየሎም ዋላ እኳ እቶም ኣቦ የማርርዎ ኣምላኽ ግን ዝም ብምባል ብዓይኒ ምሕረት ክጥምቶም ከኣለ። ኦ ጎይታኮ ይሁድ ክገርፍዎ ዝም ክጸፍዕዎ ዝም ትፍታፍ ክገብርሉ ዝም ክነማርር ከለና ዝም ከም ኢየሱስ ክርስቶስ ዝበለ ኣምላኽ ምንም የለን። ክብሪ ንስሙ ይኹኖ። ኣሕዋተይ ንቕድሚት ኣብ ንጓዓዘሉ ግዜ እቲ ብቐድመና ዝጸንሐና ነገር ስለ ዘይንፈልጥ ብዝኾነ ዘጋንፈና ግዝያዊ ሽግር ንኣምላኽ ኣይነማርሮ። ምኽንያቱ ብቕድምነት እንታይ ከም ዝጸንሐና ንሕና ዘይኮናሲ ኣምላኽ ስለ ዝፈልጥ እዩ። ኣሜን። ዝወደቐ ዝነጠበ መብርሃን ትመልአለይ። ብሩኽ ሰንበት። ኣሜን ኣሜን።